ሰላም ሰላም ክቡራት ተኸታተልትና፣ እምበኣርከስ ከምቲ ልሙድ ፍልይ ዝበለ ናይ ሎም መዓልቲ መደብ ሒዝና መጺናኩም ኣለና። ናይ ሎም መዓልቲ መደብና ዝኸውን ድማ ደብዳበ ከመይ ንጽሕፍ ኣስፍሕ ኣቢለ ክገልጾ ክፍትን እየ። ነስተብህል። ደብዳበ ክንጽሕፍ ከለና መጀመርታ ብሰላምታ ንጅምር። ሽዑ ናብ መን ንሰዶ ኣለና፣ እንታይ ኢኻ ክትብል ደሊኻ፣ እንታይ መፍትሒ ከም ዘድልዮን ከም ዝገበርካን፣ ኣብ መዕጸዊ ኸኣ ብሰላምታ ንዓጽዎ ማለት እዩ። ኦኬ እምበኣር፣ een kort bericht schrijven፣ ሓጺር መልእኽቲ ምጽሓፍ ዝብል እዩ ናይ ሎም መዓልቲ ኣርእስትና ክኸውን። ብዝተኻእለ መጠን እንዳስተብሃልናሉ ንኺድ። ካልእ ነገር ከነግፍሖ፣ ከነስፋሕፍሖ ኣይንፈትን። እቲ ንፈልጦ ንፈልጦ ጌርና ብዝነጸረ ክንጽሕፎ ኣለና። Eerst met hoi። መጀመርያ hoi ኢልና ክንጅምር ኣለና። መጀመርታ ብሰላምታ ማለት እዩ። Aan wie schrijf ik het bericht? ናብ መን እየ ክጽሕፎ እቲ መልእኽቲ? Hoi ምስ በልኩስ ናብ መን እየ ክጽሕፎ እቲ መልእኽቲ? Aan de roostermaker Michiel። ናብቲ ሰዓታት ናይ ስራሕ ዝጽሕፍ ሚኪኤል። ሕጂ hoi ምስ በልኩ ናብ ሚኪኤል ኢለ ክጅምር ማለት እዩ። ካልኣይ ነጥቢ፣ Wat wil ik bereiken met het bericht? እንታይ ዘብጽሖ ስለ ዘሎ እየ ነዚ መልእኽቲ ክጽሕፎ? Twee dagen vrij krijgen van mijn werk። ክልተ መዓልቲ ነጻ ክወስድ ካብ ስርሐይ። ንክልተ መዓልቲ ዕረፍቲ ንክወስድ ኢለ እዚኣ መልእኽቲ እዚኣ ክጽሕፋ እየ። ሕጂ ቀዳመይቲ ናብ መን ከም ዝጽሕፎ መጀመርያ ክጽሕፍ እየ። ካልኣይ ከኣኒ እንታይ መልእኽቲ ከመሓልፍ ስለ ዘለኹ እየ ዝጽሕፎ ዘለኹ ከኣ ክጽሕፍ እየ። ኦኬ። ሳልሳይ፣ Welke informatie moet ik geven om mijn doel te bereiken? እንታይ ዓይነት ሓበሬታ ግድን ክህቦ ኣለኒ ዕላማይ ክሰርሕ ተኾይኑ? Ik moet zeggen dat፣ ግድን ክብሎ ዘለኒ፣ ik twee dagen vrij wil vragen። ኣነ ክልተ መዓልቲ ነጻ ከም ዝሓቶ፣ mijn collega's Meursa en Laila kunnen vervangen፣ መሳርሕተይ ማውሪስን ላይላን ንዓይ ከም ዝትክኣኒ። እዚአን እተን ዝጸሓፋ ማለት እዩ። Ook moet ik vragen of ik genoeg overuren heb om twee vrije dagen op te nemen. ከምኡ እውን ክሓቶ ዘለኒ፣ ኣነ እኹል ዝኾነ ሰዓታት ኣለኒ ድዩ ክልተ መዓልቲ ነጻ ዝኸውን? Eind met groetjes altijd። ክንዓጹ ከለና ብሰላምታ፣ ኩሉ ግዜ ኣብ መዕጸዊ ብሰላምታ፣ ከምቲ ብሰላምታ ዝጀመርናያ ብሰላምታ ክንዓጹ ኣለና። Aan Michiel፣ ናብ ሚኪኤል። ሕጂ ናብ ሚኪኤል፣ እታ ቀንዲ መጽሓፊ ዕላማ ናብ ሚኪኤል እዩ። ኦኬ፣ ናብ ሚኪኤል ኢለ እጽሕፍ ኣለኹ። መጀመርያ ብሰላምታ ክጅምር እየ። Hoi Michiel። ሕጂ እቲ ቀንዲ ዕላማ ik bereiken፣ እቲ ክበጽሖ ዝደለኹ። Graag zou ik voor 29 augustus en 5 september vrij willen vragen. Ik heb al vervanging geregeld. Maurice kan voor mij invullen op 29 augustus en Laila op 5 september. እቲ ቀንዲ ዕላማ እንታይ እዩ? ንዕለት 29 ኣጎስተስን 5 ሰፕተምበርን ነጻ ዝደልየ ኣለኹ ካብ ስራሕ ከዕርፍ። ማውሪስን ላይላን ከኣኒ ኣብዘን ክልተ መዓልቲ ምስአን ተዘራሪባ እሳን ነጻ ከም ዝኾነት፣ እሳተን ከኣ ኣብ ክንዳኣ ከም ዝሰርሓ ነጊራቶ ኣላ። ቀጺልና ድማ informatie ሓበሬታ ክንከይድ ኢና። እቲ ከነብጽሖ ዘለና ሓበሬታ ኸኣ ሕጂ ስዒቡ ክቕጽል እዩ። Volgens mij heb ik nog 16 overuren staan, maar dat weet ik niet helemaal zeker. Wil jij dit voor mij nakijken? Ik wil mijn overuren graag inzetten, zodat ik dat twee dagen vrij kan nemen. Ik hoor graag of ik inderdaad genoeg overuren heb om vrij te nemen en alles zo is in orde is. Groet, Simon. Ik schrijf kort de situatie, ik geef de reden voor mijn brief. መጀመርታ ምኽንያት መጽሓፍየይ ኣሕጽር ኣቢለ ይጽሕፍ። Ik leg de situatie toe. እቲ ኩነታት የብርሆ። En wat ik heb gedaan. እንታይ ከ ገይረ? ብተወሳኺ ክብሎ ዝደለኹ ነገር ኣሎ። ብሪፍ ክትጽሕፍ ከለኻ እዞም ነገራት እዚኣቶም፣ እዞም ኣብ ላዕሊ ዘለዉ ሰለስቲኦም እዚኦም ቀንዲ ክኣትዉ ዘለዎም እዚኣቶም ነጥቢ ዘውህቡ እዮም። ካልእ ሽም ብዓቢ ክኸውን ይጅምር ከም ዘለዎ፣ እንደገና ኸዓ ሙሉእ ሓሳብ ኣብ ትጅምረሉ ከዓኒ ብዓቢ ክጅምር ኣለዎ። እዚኦም እንተዘይጌርካ እታ ብሪፍ ትርጉም ከም ዘይብላ ክሕብረኩም ይፈቱ። ናይ ሎም መዓልቲ መደብና እዚ ይመስል። ብሩኽ ምሸት።